ርእሰ ተኣማንነት፣ ውሽጣዊ ሓይሊ ካብ ርእስኻ እዩ ዝፍልፍል። ሰባት ዝሃቡኻ ሽም መንነትካ ኣይኮነን። ንስኻ እቲ ናይ ባዕልኻ እትምስክሮ ጥራይ ኢኻ። ንነብስኻ ኣኽብራ፣ ዓለም ከተኽብረካ እያ። ርእሰ ተኣማንነት ካብ ውሽጥኻ እትውለድ ጽንዓት እያ። ንነብስኻ ምስ ካልኦት ኣይተወዳድር። ውድድር ምስቲ ትማሊ ዝነበርካዮ ጥራይ ይኹን። ናይ ነፍሲ ወከፍ ሰብ ጉዕዞ ግዜን ይፈላለ እዩ። ኣብ መንገዲ ካልኦት ጠሚትካ ግዜኻ ኣይተጥፍእ። ኣብ ናይ ባዕልኻ ብርሃን ጥራይ ኣተኩር። ርእሰ ተኣማንነት ማለት ኩሉ ይፈትወኒ እዩ ምባል ማለት ኣይኮነን። እንተዘይፈተወኒ እውን ጸገም የብሉን ምባል እዩ። ናይ ሰባት ነቕፌታ ንመንነትካ ኣይገልጾን እዩ። ክብርኻ ኣብ ኢድ ካልኦት ኣይተቐምጣ። ንስኻ ንነብስኻ እንተፈቲኻያ ኩሉ ይከኣል እዩ። ከም ኣንበሳ ንበይንኻ ክትስጉም ድፈር። ጭፍራ ምኽታብ ናይ ፍርሒ መለለዪ እዩ። በይንኻ ስለ ዝኾንካ ዝተሰዓርካ ኣይምሰልካ። ጽኑዕ እምነት ዘለዎ ሰብ ንበይኑ ሰራዊት እዩ። ትብዓትካ ኣብ ውሽጢ ጽምዋ ይወለድ። ኣብ ርእስኻ ዘለካ እምነት ከም ከውሒ ይኹን። ንፋስ ርእይቶታትካ ከየናውጾ ጽናዕ። ሰባት ኣይትኽእልን ኢኻ ክብሉኻ ከለዉ ፍሽኽ በል። ምኽንያቱ ንሳቶም ዓቕሞም እዮም ዝገልጹ ዘለዉ። ንስኻ ግና ንዓቕምኻ ደረት ከም ዘይብሉ ትፈልጥ ኢኻ። ቃላትካ ሓይሊ ኣለዎ። ንነብስኻ መርቃ። እኽእሎ እየ ምባል መዓልታዊ ልምዲ ይኹን። ኣእምሮኻ ነቲ ንስኻ እትገብሮ ጥራይ እዩ ዝኣምን። ኣወንታዊ ቃላት ንውሽጥኻ ይህነጽዎ። ቃላትካ ንርእሰ ተኣማንነትካ ኣጽንዓዮ። ንስኻ ካብ ዘጋጥመካ ሽግር ትዓቢ ኢኻ። ውድቀት ንዓኻ ዝገልጹ መለለዪ ኣይኮነን። ከምቲ ወርቂ ብሓዊ ተፈቲኑ ዝደምቕ፣ ንስኻ እውን ብብድሆታት ተፈቲንካ ትበልሕ ኢኻ። ርእሰ ተኣማንነት ካብ መከራ ትውለድ። ንነብስኻ ይቕረ ምባል ልመድ። ካብ ዝሓለፍካዮ ጌጋታት ተማሃር እምበር ኣይትተኣሰር። ትማሊ ዝኾነ ሎሚ ክዕረ ይኽእል እዩ። ርእሰ ተኣማንነት ማለት ሓድሽ ዕድል ምሃብ እዩ። ንቕድሚት ጥራይ ጠምት፣ ብርሃን ኣሎ። ኣብ ውሽጥኻ ዘሎ ድምጺ ስምዓዮ። ዓለም ክትዓብጦ ክትፍትን እያ፣ ንስኻ ግና ንሕልናኻ እሙን ኩን። ርእሰ ተኣማንነት ማለት ንመንነትካ ዘይምኽዳዕ ማለት እዩ። ሓቀኛ ምስ እትኸውን ሓይሊ ይስምዓካ። ሓይሊ ተኣማንነትን ስጉምትን። ርእሰ ተኣማንነት ካብ ተግባር እያ ትመጽእ። ተቐሚጥካ ጥራይ እምነት ኣይመጽእን እዩ። ሕጂ ጀምር። ሓንቲ ንእሽቶ ስጉምቲ ውሰድ እሞ እቲ ስራሕ ባዕሉ ሓይሊ ክህበካ እዩ። ተግባር ንፍርሒ ቀታሊት እያ። ፍጹም ትርኢት ክሳብ ዝመጽእ ኣይትጸበ። ምጅማር እዩ እቲ ዝዓበየ ምስጢር። እንዳሰራሕካ ርእሰ ተኣማንነትካ እንዳዓበየት ክትከይድ እያ። ምጉዳል ምምሃር እዩ። ብዘለካ ጀሚርካ ናብቲ ትደልዮ ብጻሕ። ንኣሽቱ ዓወታትካ ኣኽብሮም። ሎሚ ዝገበርካዮ ጽቡቕ ነገር ንዓኻ ንቕድሚት ተሰጉመካ እያ። ዓወት ማለት ድምር ናይ ንኣሽቱ ጻዕርታት እያ። ነፍሲ ወከፍ ስራሕካ ንርእሰ ተኣማንነትካ ወሰኽ እዩ። ንነፍስኻ ጎበዝ በላ። ብዛዕባ ጽባሕ ኣይትጨነቕ። ሎሚ ብምሉእ ዓቕምኻ ስራሕ። ርእሰ ተኣማንነት ኣብቲ ሕጂ ዘሎ ግዜ እያ ዘላ። ነቲ ክትቆጻጸሮ እትኽእል ነገር ጥራይ ኣተኩር። ኣብ ኢድካ ዘሎ ስራሕ ንነፍስኻ የነቓቕሓ። ካብ ምቹእ ዞባኻ ውጻእ። እቲ ዝዓበየ ዕቤት ካብቲ ዘፍርሓካ ነገር እዩ። ሓዱሽ ነገር ክትፍትን ከለኻ ትሕይል ኢኻ። ርእሰ ተኣማንነት ማለት ንዘይተለመደ ምግባር እዩ። ደረትካ ሰጊርካ ተኣማንነትካ ህነጽ። ውድቀት ከም መሳልል ተጠቀመሉ። ሓንሳብ ምስ ወደቕካ ብዝበለጸ ተንሲእኻ ስጉም። ርእሰ ተኣማንነት ዘለዎ ሰብ ንውድቀት ኣይፈርሕን እዩ። ምኽንያቱ ውድቀት ክፍሊ እቲ ዓወት እያ። መንገዲ እንተተዓጽዩ ካልእ መንገዲ ጽረግ። ሰውነትካን ርእሰ ተኣማንነትካን ይዛረብ እዩ። ተኺልካ ስጉም፣ ንላዕሊ ጠምት። ኣካላዊ ምንቅስቓስ ንኣእምሮኻ ትእዛዝ ይህቦ እዩ። ከም ዓወት ዝጨበጥካ ሰብ ኮይንካ ተንቀሳቐስ። ውሽጥኻ ምስ ደገኻ ክሳነ ኣለዎ። ርእሰ ተኣማንነት ማለት ኩሉ ምፍላጥ ኣይኮነን። ዘይትፈልጦ ነገር ክትመሃር ድሉው ምዃን እዩ። ኣይፈልጥን እየ ምባል ትብዓት እዩ። ምምሃር ንኣእምሮኻ የሐድሶ። ትሕት ኢልካ ተምሃር፣ ልዕል ኢልካ ክትነብር ኢኻ። ዕላማኻ ንጹር ይኹን። ኣበይ ከም ትበጽሕ ከም እትደልን እንተፈሊጥካ መንገዲ ኣይጠፍኣካን እዩ። ርእሰ ተኣማንነት ካብ ራእይ እያ ትውለድ። ኣብ ቅድመኻ ዓቢ ስእሊ ይሃልኻ። ንጹር ዕላማ ንፍርሒ ይርሕቆ እዩ። ኣይፋል ምባል ተምሃር። ንኹሉ ሰብ ንምሕጓስ ርእሰ ተኣማንነትካ ኣይትሰውእ። ክብርኻ ኣብቲ እትነጽገሎም ነገራት እዩ። ምርጫኻ ንዓኻ ዝገልጽ መለለዪ እዩ። ርእሰ ተኣማንነት ማለት ንነብስኻ ቀዳምነት ምሃብ እዩ። ምስ ሰባት ሃዋህው ዘለዎ ርክብ። ኣብ ዙርያኻ ዘለዉ ሰባት ንመንነትካ ይጸልውዎ እዮም። ተስፋ ዝህቡኻን ዘእምኑኻን ሰባት ጥራይ ምረጽ። ካብቶም ሕልምኻ ዝሰርቁ ሰባት ርሓቕ። ርእሰ ተኣማንነት ኣብ ጽቡቕ ሃዋህው ይዓቢ። ምስቶም ዓበይቲ ዝሓስቡ ሰባት ሕበር። ሰባት ኣእማን እንተደርብዮምልካ ንመንደቕ ተጠቆመሉ። ነቕፌታ ንዓኻ ንምጥፋእ ዘይኮነስ ንምጥንካር ዝመጽእ እዩ። ውሽጣዊ ሰላምካ ብዘረባ ሰብ ኣይተናውጾ። ዝበለጸ መልሲ ብስራሕካ ጥራይ ሃብ። ርእሰ ተኣማንነት ካብ ነቕፌታ ንላዕሊ ትኹን። መዓልታዊ ሓዱሽ ነገር ክትመሃር ጽዓር። ፍልጠት ንርእሰ ተኣማንነትካ ዘተኣማምን መስረት እዩ። ዝያዳ ዝፈለጥካ መጠን ዝያዳ ትተኣማመን። መጽሓፍ ምንባብ፣ ተመክሮ ካብ ዘለዎ ስማዕ። ንቕድሚት ንምስጓም ኣእምሮኻ ኩሉ ግዜ ይተሓደስ። ዓወትካ ብስቕታ ጀምሮ፣ ውጽኢትካ ግና ይዛረብ። ዕላማኻ ንኹሉ ሰብ ክትነግር ኣይትገደድ። ገለ ስራሓት ምስጢራት ክኾኑ ከለዉ ሓይሊ ኣለዎም። ርእሰ ተኣማንነት ብዘረባ ዘይኮነስ ብግብሪ እዩ ዝግለጽ። ውጽኢትካ ምስ መጸ ዓለም ባዕላ ክትዛረብ እያ። ምስ ደኸምካ ኣይኮነን ደው ትብል፣ ምስ ተወዳእካ ጥራይ። መንገዲ ዓወት ንነዊሕ ኣጸጋሚ ክኸውን ይኽእል እዩ። ርእሰ ተኣማንነት ዘለዎ ሰብ ተጻዋርነት የጥሪ። ኣብ ግዜ ጸልማት እውን ብርሃን ክርኢ ይኽእል። ጽንዓትካ ናብ እትደልዮ ቦታ ከብጽሓካ እዩ። ካብ ሕሉፍ ጌጋኻ ተመሃር፣ ግን ኣብኡ ኣይትተኣሰር። ትማሊ ዝኾነ ነገር ንሎሚ ክውሰን ኣይተፍቅድ። ርእሰ ተኣማንነት ማለት ሓዱሽ መዓልቲ ምእማን እዩ። ኩሉ ግዜ ሓዱሽ ዕድል ከም ዘለካ ኣይትረስዕ። ንቕድሚት ጥራይ ጠምት። ብርሃን ኣብ ቅድሚት ኣሎ። ንነብስኻ ኣወንታዊ ስእሊ ይሃልኻ። ኣብ መስትያት ክትሪኣ ከለኻ ዓወት ተርእየካ። ርእሰ ተኣማንነት ኣብቲ ንርእስኻ እትርእየሉ መንገዲ እዩ። ድኹም ጎንኻ ኣለሊኻ ንምቕያር ጽዓር። ሕያውነትካን ንሓይልኻን ድማ ኣኽብሮ። ብዛዕባ ሰባት ዝሓስብዎ ኣይትጨነቕ። መብዛሕትኦም ሰባት ብዛዕባ ገዛእ ርእሶም እዮም ዝሓስቡ። ርእሰ ተኣማንነት ማለት ካብ ናይ ሰባት ፍርዲ ናጻ ምዃን እዩ። ናይ ባዕልኻ መልክዕ ዓወትን ይሃልኻ። ንስኻ ሕጉስ እንተኾንካ ዓለም ኩላ ትሰማማዓካ እያ። ቃላትካ ከም ናይ ንጉስ ይኹኑ። ንርእስኻ ትሕት ኣቢልካ ኣይተዛርባ። ቃላትካ ንኣተሓሳስባኻ የመልክቱ። ርእሰ ተኣማንነት ብቆራጽነትካ እያ ትግለጽ። እትብሎን እትገብሮን ሓደ ይኹን። ኣብ ውሽጥኻ ዘሎ ሰላም ዓቢ ሓይሊ እዩ። ብውሽጡ ዝተኣማመን ሰብ ብደገ ኣይናወጽን እዩ። ንነብስኻ ግዜ ሃባ። ምስ ውሽጥኻ ተዛረብ። ርእሰ ተኣማንነት ካብ ርእሰ ፍልጠት ትመጽእ። መንነትካ ምስ ፈለጥካ ማንም ሰብ ኣየከፍርሃካን እዩ። ስነ ኣእምራዊ ጽንዓት። ውድቀት ንዓኻ ንምብራር እዩ ዝመጽእ። ከምቲ ኣሞራ ንንፋስ ተጠቂሙ ናብ ላዕሊ ዝድይብ፣ ንስኻ እውን ንሽግራትካ ንዕቤትካ ተጠቀመሎም። ርእሰ ተኣማንነት ዘለዎ ሰብ ኣብ ሽግር ዕድል ይረክብ እዩ። ዝኾነ ነገር ንዓኻ ንምድካም ዓቕሚ የብሉን። ሓቀኛ ርእሰ ተኣማንነት ትሕትና ተሰንዮ እያ። ምጉርምራም ናይ ድኹማት መለለዪ እዩ። ንስኻ ብተግባርካ ተዛረብ፣ ሰባት ባዕሎም ክምስክሩ እዮም። ትሕት ኢልካ ስራሕ፣ ልዕል ኢልካ ክትረአ ኢኻ። ሓይሊ ኣብ ስቕታን ኣብ ውጽኢትን እዩ ዘሎ። ብድሆታት ንምስጋር ድፍረት ይሃልኻ። ዘፍርሓካ ነገር እንተሃልዩ ብቐጥታ ተጋጠሞ። ፍርሒ ዝጠፍእ ብተግባር ጥራይ እዩ። ርእሰ ተኣማንነት ድሕሪ እቲ ቃልሲ ትውለድ። ተባዕ ኩን፣ ዓለም ንተባዓት እያ ተምልኽ። ንነብስኻ ከምቲ ንዝፈተኻዮ ሰብ እትምርቆ ጌርካ ሓዛ። ካብ ማንም ሰብ ንላዕሊ ንርእስኻ ደጋፊ ኩን። ንነብስኻ ምፍቃር ርእሰ ተኣማንነት የደልድሎ እዩ። ውሽጥኻ እንተዓሪፉ ደገኻ ይውቅብ። ንስኻ ንዓኻ እቲ ዝዓበየ ሓጋዚ ኢኻ። ኣብዛ መዓልቲ እዚኣ ንዝረኸብካዮ ነገር ኣመስግን። ምስጋና ንኣእምሮ ዕግበትን ሓይልን ይህቦ እዩ። ርእሰ ተኣማንነት ካብ ምሉእነት እዩ ዝምንጩ። ብዘለካ እንተተሓጒስካ ዝያዳ ክመጸካ እዩ። ዓቢ ልቢ ዘለዎ ሰብ ዓቢ ዓወት ይጽበዮ እዩ። ዓቕምኻ ካብቲ እትሓስቦ ንላዕሊ እዩ። ኣእምሮኻ ዘለዎ ደረት ባዕልኻ ዝፈጠርካዮ ጥራይ እዩ። ርእሰ ተኣማንነት ማለት ደረትካ ምስባር ማለት እዩ። ኣይክእሎን እየ ዝብል ሓሳብ ካብ ስሩ ኣውጻዮ። ንስኻ ናይቲ ዘይተኣደነ ሓይሊ ምንጪ ኢኻ። ንውሳነታትካ ተኣመነሎም። ጌጋ እንተኾይኑ ከተዕርዮ ትኽእል ኢኻ። ርእሰ ተኣማንነት ብምውሳን እያ ትዓቢ። ምውልዋል ንግዜኻን ሓይልኻን ጥራይ እዩ ዘጥፍኦ። ወሲንካ ስጉም፣ መንገዲ ክኽፈተልካ እዩ። ስነ ስርዓት ናይ ርእሰ ተኣማንነት መሰረት እዩ። ነቲ እትገብሮ ዘለኻ ነገር ክትገብሮ ዘለካ ትሕይል ኢኻ። ስነ ስርዓት ዘለዎ ሰብ ኣብ ርእሱ እምነት ኣለዎ። ንኣሽቱ ስጉምትታት መዓልታዊ ኣዘውትሮም። ውጽኢትካ ንርእሰ ተኣማንነትካ ከደልድልዋ እዮም። ካብ ካልኦት ሰባት ሞገስ ኣይትጸበ። ናይ ነብስኻ መድረኽ ባዕልኻ ፍጠር። ርእሰ ተኣማንነት ማለት ንነብስኻ ምኽኣል እዩ። ኣብ እግርኻ ደው በል፣ ዓለም ክትስዕበካ እያ። ምንጪ ሓይልኻ ኣብ ውሽጥኻ ጥራይ ይኹን። መንነትካ ኩሉ ግዜ ይህነጽ። ለውጢ ናይ ህይወት መለለዪ እዩ። ካብቲ ትማሊ ዝነበርካዮ ሎሚ ሓሽ። ርእሰ ተኣማንነት ብዕቤት እያ ትሕደስ። ብሉጽ ስራሕ፣ ንናይ ነብስኻ ንምዃን ጽዓር። ኣብ ቅድመኻ ዓቢ ራእይ ይሃልኻ። ሰባት ዕብዳን እዩ ክብሉኻ ይኽእሉ እዮም። ርእሰ ተኣማንነት ዘለዎ ሰብ ነቲ ዘይረአ ይሪኦ። ራእይ ንተግባርካ ሓይሊ ይህቦ እዩ። ጽባሕ ንስኻ ትፈጥራ ታሪኽ እያ። ህይወት ሓጻር እያ፣ ብፍርሒ ኣይትሕለፍ። ሎሚ ንነብስኻ ሓራ ኣውጽኣያ። ርእሰ ተኣማንነት ማለት ሕጂ ምጥቃም ማለት እዩ። ክሳብ ጽባሕ ኣይትጸበ፣ ጽባሕ ሎሚ እያ። ተባዕ ስጉምቲ ንህይወትካ ይቕይራ። ንሰባት ክትሕግዝ ከለኻ ትዓቢ ኢኻ። ርእሰ ተኣማንነት ንኻልኦት ምብራህ ተጠቀመላ። ኣብ ህይወት ሰባት ለውጢ ኣምጽእ። ዝያዳ ብዝሃቡኻ መጠን ዝያዳ ትጸግብ። ሓቀኛ ዓወት ንሰባት ምስ ተነቓቕሕ እዩ። ኣካላዊ ጥዕና ሓይሊ ይህበካ። ሰውነትካ ንኣእምሮኻ ዘተሓላልፍ መልእኽቲ እዩ። ርእሰ ተኣማንነት ምስ ጥዕና ትመጽእ። ምንቅስቓስ ኣዘውትር፣ ጥዑይ መግቢ ብላዕ። ሓያል ኣካል ሓያል መንፈስ ይፈጥር። ትጽቢትካ ኩሉ ግዜ ዓቢ ይኹን። ንኣሽቱ ነገራት ንንኣሽቱ ሰባት ይኹን። ርእሰ ተኣማንነት ማለት ዓቢ ምሕላም ማለት እዩ። ካብ ከዋኽብቲ ንላዕሊ ክትበርህ ተሃንጠ። ትጽቢትካ ናብቲ እትደልዮ ቦታ ይወስደካ እዩ። ጸገማት ንዓኻ ንምጥንካር ዝመጽእ ዕድላት እዮም። ርእሰ ተኣማንነት። ርእሰ ተኣማንነትካ ኣብ ግዜ ፈተና እያ ትምስክር። ደው በል፣ ተባዕ ኩን፣ ኣይትሰንብድ። ዝኾነ ማዕበል ንዓኻ ክግልብጠካ ኣይክእልን እዩ። ንስኻ ካብቲ ጸገማትካ ትሕይል ኢኻ። ንነብስኻ ይቕረ ምባል ናጽነት እዩ። ሕሉፍ ስሕተትካ ንርእሰ ተኣማንነትካ ከየድክማ፣ ከም ሓድሽ ተወሊድካ ሕጂ ጀምር። ርእሰ ተኣማንነት ማለት ርእሰ ይቕሬታ እዩ። ናጻ ዝኾነ ልቢ ዓቢ ስራሕ ይሰርሕ። ፍሽኽታ ንውሽጥኻ ይህነጾ። ኣብ ግዜ ጸገም እውን ፍሽኽታ ኣይፈለየካ። ርእሰ ተኣማንነት ብፍሽኽታኻ ተንጸባርቕ። ኣወንታዊ ምዃን ሓይሊ እዩ። ንዓለም ብፍሽኽታ ሰዓራ። ሓይሊ ኣብ ኢድካ እዩ ዘሎ። ንስኻ ጥራይ ኢኻ ንህይወትካ ክትቅይራ ትኽእል። ርእሰ ተኣማንነት ማለት ሓላፍነት ምውሳድ እዩ። ሰባት ክርድኡኻ ኣይትጸበ። ባዕልኻ ተበገስ፣ ኩሉ ክስዕበካ እዩ። ውሽጣዊ ድምጽኻ መንገዲ የርእየካ እዩ። ንሱ ካብ ኩሉ ዝበለጸ መራሒ እዩ። ርእሰ ተኣማንነት ማለት ንሕልናኻ ምእማን እዩ። ዓለም ክትነግረካ ኣይትጸበ፣ ባዕልኻ ስምዓያ። ንስኻ ጥራይ ኢኻ ነቲ ሓቂ መንገዲ እትፈልጦ። ጽንዓት ንዓወት ይረኽባ እዩ። ሓንሳብ ምስ ጀመርካ ከቶ ኣይተቋርጽ። ርእሰ ተኣማንነት ኣብ መወዳእታ እያ ትዕወት። ብድሆታት ንድሕሪት ካይመልሱኻ ተጠንቀቕ። መወዳእታኻ ጥራይ ሕሰብ፣ ጉዕዞኻ ይቐልል እዩ። ኣተኩሮኻ ሓይሊ እዩ። ኣብ ሓደ ግዜን ኣብ ሓደ ዕላማን ጥራይ ኣተኩር። ብዝሕ ዝበሉ ዕንቅፋታት ንኣተኩሮኻ ካይሰርቅዎ ተጠንቀቕ። ርእሰ ተኣማንነት ካብ ንጹርነት ትውለድ። ዝረኣኻዮ ነገር ጥራይ ኢኻ ክትጭብጦ እትኽእል። ክብርኻ ብገንዘብ ኣይትለክዓዮ። ንስኻ ኣብ ዝኾነ ቁሳዊ ነገር ትበልጽ ኢኻ። ርእሰ ተኣማንነት ኣብ መንነትካ ትምስረት። መንነትካ ክቡር ምዃኑ ምስ ኣመንካ፣ ዓለም ብኽብረት ክትቅበለካ እያ። ካብ ፍርሒ ሰባት ሓራ ውጻእ። ሰባት ጽቡቕ ወይ ሕማቕ ክብሉኻ ባህርያዊ እዩ። ርእሰ ተኣማንነት ማለት ንሰብ ደስ ንምባል ዘይምንባር እዩ። ናትካ ህይወት ናትካ ውሳነ ጥራይ እዩ። ናጻ ምስ እትኸውን ሓቀኛ ሓይልኻ ይወጽእ። ምስጋና ንኣእምሮኻ የሀብትሞ። ነቲ ዘለካ ኣመስግን፣ ዘይብልካ ክመጽእ እዩ። ርእሰ ተኣማንነት ካብ ዕግበት ትጅምር። ኣብ ትሕቲ ዝኾነ ኩነታት ጽቡቕ ነገር ድለ። ኣመስጋኒ ልቢ ኩሉ ግዜ ዕዉት እዩ። ቀጻልነት ካብ ተውህቦ ይበልጽ። መዓልታዊ ንእሽቶ ምስራሕ ዓቢ ለውጢ ይመጽእ። ርእሰ ተኣማንነት ብልምዲ እያ ትህነጽ። ሎሚ ዝገበርካዮ ስራሕ ጽባሕ ፍረ ክትህበካ እያ። ኣይተቋርጽ፣ ፍረኻ ቀሪቡ እዩ። ታሪኽካ ባዕልኻ ጸሓፎ። ብህይወትካ መን ክኸውን ከም እትደሊ ወስን። ርእሰ ተኣማንነት ዘለዎ ሰብ ናይ ገዛእ ርእሱ ጸሓፊ እዩ። ካልኦት ሰባት ታሪኽካ ክጽሕፉልካ ኣይተፍቅድ። ኣብ መወዳእታ ዘይመውት ኣሰር ግደፍ። ንርእስኻ ምምራሕ ቀዳማይ ስጉምቲ ይኹን። ንዓለም ቅድሚ ምቕያርካ ንነብስኻ ቀይር። ርእሰ ተኣማንነት ካብ ርእሰ ቁጽጽር ትመጽእ። ልምድታት ኣተሓሳስባኻ እንተመሪሕካ፣ ዝኾነ ሰብ ክስዕበካ ኣይጽገምን እዩ። ዓወት ኣእምሮኻ ቀዳማይ ዓወት እዩ። ኣብ ውሽጥኻ እንተተዓዊትካ፣ ኣብ ደገ ምዕዋት ቀሊል እዩ። ርእሰ ተኣማንነት ነቲ ዝዓበየ ደገፍካ ይኹን። ንነብስኻ ኣነ ተዓዊተ እየ ኢልካ ኣእምና። ምኽንያቱ ንስኻ ብሓቂ ተዓዋቲ ኢኻ። ነዛ ቪድዮ እንተፈቲኹማ፣ ተወሳኺ ዘነቓቕሑ ትሕዝቶታት ክበጽሓኩም ሳብስክራይብ ብምግባር ኣባል ስድራ ቤት ኩኑ። ብኻልእ ቪድዮ ክሳብ ንራኸብ ሰሰናዩ።